Sona de salame, logging de salame, retreat de salame, logging de salame. سلامن تعنا نعخاتكم يخون كما يكنيكم زخبركم تخطاتلتنا نلومون كم وترو نعخاتكم يبقعوا زبلنا مدب حزنا لكم مزينا لنا مسانا صنحو أقدمكم من أبالات channelنا مزيد قنو أبالاتنا نمخان سبسكرايب كبارو أبالاتنا نتخونكم مدباتنا نتفتيكمون كالوت كافلون خلو شير كبارلو سناي مكتتال Slow up, no I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do so instinctive and so passionate. ግብጽ ወንኮ ሰብ ነበራ ክሳዳ ከተቕንዕ ንጉስን መግዛእትን ዘባረረ ሰብ ነበራ ክትብልጽግን ክትለምዕን ኣብ ጊዜው ናይ ዓለምና ዝዓበየ ድጋ ዝሃነጸላ ሰብ ነበራ ካብ ካልኦት ሃገራት ንኽትዕንትር ምስ ከም እስራኤልን ብሪጣንያን ዝኣመሰላ ሓያላት ሃገራት ሴፍ ዝተማዘዘ ሰብ ነበራ ከገልግል እምበር ክግልገል ኣይደልን ኢሉ ንጌጋታት ወኒኑ ካብ መሪሕነት ዝወርድን ናብ ስልጣንካ ተመለስ ተባሂሉ ብህዝቡ ዝልመንን ሰብ ነበራ እምበኣርከስ ናይ ሎም መደብና ምስ ሰብ ይኸላለይኩም مستزي هسس كوخب جمال عبد الناصر أبتامو تمشت حملة شحنت شعاتة 252 نجوز فارو أبتا بحر زيجت كتم ألكسندريا كم وترو هبتامات نايجب ساكيبو كمارن دا تسعاتهم كله هاندبت تليفون تدولت تليفون استقبل أوبريتر النووي مسيو እተጻውዒትና ህጹጽ መንባሩ ኣብዝኑ ሕሽኽ ብሎ ዝተደወለሉ ካብ ቀዳማይ ሚኒስተር ሁሴን ሲሪ ዝነበረ ብሩቡሽ መንፈስ ገለ ካብ ወታደራውያን ሰበስልጣናት ተጠሪፎም ዕልዋ መንግስቲ ንምፍጻም ከም ዝተዳለዉ ቃሉ ንጉስ ፋሮ ካብቲ ዘለዎ ናይ ፈንጠዝያ ግብጃ ንኸይወፅእ ውራይ ቁማሩ ዓጢጦ ብምባሩ ብዘይ ምግዳስ በዓል ምን ምዃኖም ሓተተ ኣስማቶም ተነግሮ ንጉስ ፋሮ ብንዕቀት ትዋሕ ሒሉ ድሕሪ ምስሓቑ ክላእ እዞም ዘይረብሑ ደምከ ኢሉ ናብቲ ናይ ጠላዕ ጣውላ ውራይ ምዝንግዑ ክገብር ተመርሰ ንጉስ ፋሮ ምቾትን ሕንቃቐን ዘይተፈልዮ ውሉድ ንጉሳዊ ስድራይ ዝነበረ ካብ ዝውለድ ብቕርኒ ብዓይኑ ዝእዘዝዎ ኣገልገልቲ ተመዲብሉ ነቲ ካብ ወለዶ ናብ ወለዶ እናተተኻኽአ ዝመፀ ሓረግ ስልጣኑ ከም ብሕታዊ መሰል ወሲዱ ንሱ ማለት ግብፂ ማለት ድማ ዋንነቱ ትመስሎ ዕቡይ ንጉስ ካብዚ ሕንቃቐ ዝተላዕለ ብትዕቢት ስኽራን ምንዝርናን ምሕንሻሽን ዝልለ ንጉስ ፋሩቕ ንወታደራውያን መራሕቱን ሓለውትን ብጥርጣረ ጠሚቶዎም ኣይፈልጥን ከመይሲ زعززهم كم مقبار ندحري تايبلون وقادا وحسنتو خراغاغصو ليتن قطرن مستغوهم كاو حليفهم لعل حزبهم دليتاتون نخبرو نكسنتو قصل دخالو بعلاتهم وتادراتهم جنرالاتهم ودو بجاكم بمخانو سماين مرن زغزو زمسلو نغس فاروق مززنا اذا سرام دول تليفون زي تردون بزن خمس نبره نغبسي كمولقاويت نمرتو زغوصرا نغس فاروق اب لعل تدخا حزب گسلتينو كباف حزبنا منزعه حبتا هاجرنا غحغحه كبر هاجرنا شته أبتو وانا بعلم ذهب تمسب نمخان بقيع نبره إذا ترى زي كنا فانتازيا وبحر زلده
زعجب هرفان دك انستيو زلو وناني زسفح مريت اب قبسي ونان 4 رشانات كلتا نايولك جلابو 13 نايولك نفرتي لعل 200 مكاين كعبو وسيباو نطفتا زكايدلو اقحوتن كوميرو امبل 32 عدميو برحن مخص عن زدخمو متحز استسانو علول ولف ناي وسيب هبوب حشاشن فلوت قمارن زخنو لغيزي نبره كابتا هاغورو تلليلو تفطراوي مو كنتات اير نخرحق كاب دخنتن بوليتيكاو زي عقبتن زفطرو دمص حزبين بزبزحي عقلن صابن كتماتات كايرون هاديمو سلام زلو نخنبر كاب كتما الكسندريا 125 مايلات رحقو اب جماجم بحر زركب منتازا زبال عدي مس بزحات ابالا سرابيتون صعبتون كعزو شجرات ناي منغستو ممريسو زغن فلمبر زودا يمثلن نغوس فاروق نتاحت وريدو دمص حزبو صنكن دمبال تلهيت الموسيقى حري حنقولو مفتح شجرات كينا ديلو بصوتا طلع تمارخه سلازي كان فتح وقع صباح حدث قدامي منستراتن كابينن نخمره كاب حزبو تقليلو صقم حزبو كعجز حقنه كاينوغن كايرو كاب تزنبرو تعزقت زي مرغاي حداتن እና ሻብት ለምውዲት ቅንጽራ ዘይቋርጽ ረብሻን አገርግረን እና ሐመሳ ማህበርነታውያን ሰውራውያን ሀገራውያን ሰልፍታት ደገፍት ንጉሳው ስራን አኽረርተ እስልምናን ዝኾኑ ሃይማኖታዊ ጉጅለታት ጸብለልትነቶም ንምርግጋጽ ናሓድ ሕዶም ዝፋጡጥላ አውዶ ክርፍስ መሰለት እዚ ግን ኣብ ከተማታት ጥራይ ነብረን ኣብ ገጠራት ሃገሩን ኣብ ታሕቲ ምዝመዛ ዝነበሩ ገባሮ ኣብ ልዕልቶም መሬቶም ገቢቶም ዝነበሩ መሳፍን ተላዕሉ ዓድታት ሃፈስታ ሓንፈሽ ሸበብን ንጉስ ፋሩቅ ሰማይን ምድርን ተገዚለይ እናበለ كلهم كيتردؤ اتبولي سرعات اب اففيتو دقوت بصحه دحر مقبال صاوعيتا سنكام تليفون اب صعب نغوس فاروق بنغو سب سلطان مشام مرادن سرحيلو تتحزو حدث قدامي مستر تسيمو اب سلطان مستر مكلخال زمو خفا بيلو نوتم ني اغرغر ودي زال مسبات بيدوم حيزونات زنبرو غبانكم بحري كم صادو تزازو محلالفه اسران كلتن حمله زوردوم جنرالاتو خكام ساكبو بتبتب تاكيبوم اب قند وتادراو مأزز نقطه كايرو بمخان تزازم زفصمو لوطن امدلاو تصمدو منغس فاروق زما حلالفو تزاز بمستير زبصحو تقامتو كابتو زيترفو مخان زفلطو حما عجال مملات ناي غزارسوم ناي متقعت وطن هندسو نسلسه عمتات بمستيرنا تلازبوننا تودبون زحنصصو بوشتي اب سراويت تصفيه سور منقساس نبرم اذا منقساس ማህበረሰብ ነፃ መኮንናት ወይ ሶሳይቲ ኦፍ ፍሪ ኦፊሰርስ ወይ ወንባ ዓረብ دعابات التحرير استباهل خوينو حدش بوليتيكاوين حقاقاتن صقناتاتن كتاتاتو زعلامو نبره مبقس علامو امنه تخملكت مغزات زرايو هلاو عباي بريطانيا اب هاجر غبسي نبره نبره مغبارو نبره انت خونا گن بريطانيا بينا نسيلنا خن عليا يكالدو إلهم تماغوتو ابز غيزي وسدو موداتاو گن فاروقون كم بريطانيا وكاله حصينه سلازخونه كن اليو لنا زبل حساب اسمامعو مرحنا يزلوت زنبره كورنيل جمال عبد الناصر ابتنا شحنت 948 وجه اعراب اسرائيلن اب ግጭት ግዛት ፍልስጤም ዝነበረ ብጅግነት ተጽውዓ ኾነ በአንጻርቲ አውጋ ዓረብ እስራኤል ዘርአይዎ ጅግንነት ሃገራት ዓረብ መስዓረን ዘይተዋሕጠሉ ናስር ግብጺ ኣብ ዓቢ ውድቀትን ቅልውላውን ዘኣትወት ክብራውን ኣብ ዝተፈላለዩ ወራራት ሸጠት ብሰንኪ ንጉስ ፋሩቅ ኢሉ ዘኣምን ነበረ ጀማል ዓብድ الناصر ንንጉስ ፋሩቅ ብቁልጡፍ ካብ ስልጣኑ ክነኣልየለና ኢሉ ምስ መቃለስቱ ዘተየ ታክቲካዊ ጻዕራ መኮነን ወዲት ምእላም ዝኾነሉ حدثت حسابات مفلاق زي صقمو سقطنيا مستيراون بعل عبي حلمن جمال عبد الناصر بدحر مغارجان ودي تقام تزمرح نص نبره انتو خونه قند مراح نايت من كساز نص خنسو راين خيبله بمستير كسرح مرص ساعات ناصر بوزري ازم وحدات نبرو بجمال عبد الناصر نا تمحدرو 45 ابالات زحقفان ابالاتهم نحر حدن زي فلطان وهيتا تقومو طغللا بصح ابالات نايز مربب كميت يحلفن ولا قاسمهم مننتهم حبو انت نبره هلاونتهم جن استفالالين سرعات فاروق زوغزو بررت صحفاتنا دلو ناب ابايتنا يغله مكوننات بتحت معصوب مسلاق وي بدبدب بمسلاد يفلط نبرو زبزحو قابزم صحفات جمال عبد الناصر بجزايا داو يصحفهم كم زنبره يمن غون نايزي نايفداين سرحيتات هونا دالو ابجعت تطري 1952 عام مهرت مسكالوت كلته بصوت بمخان نتبل شو الناس وقمات عزاز سراوي جنرال سير عمر اب افدغ غزو نمقتال زيعود فتنه كايدو اتفتنه قتلت لناصر صلعلع زبل سمرات غدفلو ناصر نتناي شعته مكرو ابتا فلسفنا سورات سميا تاريخ هوتو اتزنت مصحف كم زندابل يذكرو نتدمص توخسي بغصبت اوياتنا ينستي وجاجنا حصانات ردا صوع دمص اوياتنا صعبو كسابنا بعرات يزدي بحدنني ابتا ليتي سلام كيبور كحدركو
ናይ ጣዓሳ ስምዒት ንልበይ መለኦ ተማታእኩ እንተ ዘይመወቱ ባ በልኩ ኣባጋ ወጋሕታ ነብሰይ ንህይወት ናይቲ ኸቆትሎ ዝፈተንኩ ጀነራል ክጽሊ ረኸብኳ አንጊሄ ጋዜጣታት ክደለ ድሕሪ ሙግያይ ፍጹም ሓጎስ ተሰማዓኒ ምክንያቱ እቲ ሰብኣይ ከም ዘይሞተ ስለ ዝነበብኩ እታ ጀማል ዓብደል ናስር ምስ መራሕቲ ትስውር ምንቅስቓስ ዕልዋ መንግስቲ ክገብሩላ ዝተቋጸሩላ ዕለት ኣብ ናሓሰ 1952 ዓመተ ምህረት ነበረት ሽቶኦም ሰፊሕ ግን ከዓ ዘይንጹር ነይሩ እቶም 6 መሰረታውያን መትከላት ኢሎም ዘቐመጥዎም መስዕብ ይመስሉ ቀዳማይ ምጥፋእ ምዕራባዊ መግዛእትን ግብፃውያን ካሓትን ካብ ሃገረ ግብፂ ካልኣይ ምጥፋእ መስፍንነት ሳልሳይ ንዕብለላ ርእሰ ማርነት ከብቅዕ ምግባር ራብዓይ ምስራት ሓያልን ህዝባውን ሰራዊት ሓምሻይ ማሕበራዊ ምዕሩይነት ምስፋን ሻድሻይ ብቑዕ ዘቤታዊ ህይወት ንህዝቢ ሃገረ ግብፂ መረግጋጽ ዝብሉን ካልኦቱም ነበሩ ኣብታ ቅድሚ ዕልዋ ዘርግሕዋ ናይ መወዳእታ በራሪት ወረቐት ከም ዝብል ኣዋጅ ኣስፈሩ ዕማም ናይ ሰራዊት ናጽነት ናይ ሃገር ምዕዋት እዩ ከም እምነት ናስር ዕማም ኣባላት ናይ ምንቅስቓሱ ነቲ ለውጢ ምምራሕን ምቁፅጻርን ከጠቓልል ነበሮ ወታደራውያን ጀነራላት ንጉስ ፋሩቅ ኣብ ከተማ ካይሮ ኣብ ዝነበረ ወታደራዊ መእዘዝ ነቕጣ ክእከቡ ምዃኖም ብስለይ ኣጽኒዖም ምስ ፈለጡ መራሕቲ ናይ ሰውራ ኣብ ዝእከብሉ ኣዳራሽ መጥቃዕቲ ክፍጽሙ ተሰማምዑ ጀማል ዓብደል ናስር እውን ንዓና ጽቡቕ ኣጋጣሚ ካብ በባሓደ ንሕዞም ኣኪብና ኣብ ቀይዲ ነእትዎም ብምባል ነቲ ውጥን ዘለዎ ደገፍ ገለጸ ኣብቲ ዕልዋ ዝተፈጸመሉ ዕለት ናስር ጸላም ኣስፊን ፍርያት ናይ ዓባይ ብሪጣንያ ዝኾነት መኪና ሒዙ ሲቪል ክዳን ለቢሱ ኣብ ርእሰ ከተማ ካይሮ ሓበሬታ ናብ ኩሎም የመሓላልፍ ኣብ ዝነበረሉ ክልተ ዓበይቲ ክስተታት ተኸስቱ ሃንደበት ሓደ ትራፊክ ፊስካ ነፊዑ መኪንኡ ጠጠው ከብላ ኣዘዞ ናስር የዕሚቑ ድሕሪ ምስትንፋስ ኣብ መኪንኡ ኮይኑ ነቲ ትራፊክ ብህድኣት ተጸበየ ምኽንያት ጠጠው መበሊኡ ግን ተሓንጊጥዎ ዘሎ ተኽእሎ ይነበረን ብልሽት መብራህቲ መኪና ኮይኑ ሓለፈሉ ድሕሪ ቁሩብ ሰዓታት ኣረጋጢ ኣያይቲ ተተኪስዎ ካብ ሞት ንስክላ ዳሓነ እቲ ጠያይቲ ዕላምኡ እንተዛሃርም ነይሩ ናስር ብገዛ መሳርሕቱ ካብዚ ዓለም ምተቐንጸለ ነይሩ ምኽንያቱ እቲ ፈተነ ቅትለት በቶም ንሱ ዝለኣኾም ኣባላት ናይ ሰውራ ኣዛዚኦም ምዃኑ ከይፈለጡ ዝገበርዎ ስለ ዝነበረ ናስርን ሰዓብቱን ሸጋጉጥ ኣምሪሖም ናብቲ ጀነራላት ንጉስ ፋሩቅ ዝትሉ ዝነበሩ መእዘዚ ነቕታ በሪ ፈንቂሎም ኣተው ድሕሪ ቁርብዕ ግርግር ጀነራላት ንጉስ ፋሩቅ ተማርኹ ኣብ ሰዓታት ንጎ ናይ 23 ሓምለ ሰዓብቲ ናስር ኣቐዲሞም መደበር ሬድዮ ኣገልግሎት ቴሌግራፍ እንዳ ፖስታን መደበራት ፖሊስን መንግስታውያን ህንጻታት ኣብ ትሕቲ ምቁፅጻሮም የእተሙ ነበሩ ኣብ መትረብ ስውፅ ዓሪዱ ዝነበረ ሰራዊት ብሪጣንያ ንመንግስቲ ፋሩቅ ንኽረድእ ከይመጽእ ብምባል ምስ መትረብ ስውፅ ዘራኽብ ጽርግያታት ተለኮተ ህዝቢ ጋን ኣትይዎ ተዓዛቢ እቲ ድራማ ኾነ ሰዓት 7 ንጎ ኣቢሉ ብመንገዲ ሬድዮ ናይ መጀመርያ ድምፂቶም ሰውራውያን ተቓለስቲ ተሰምዐ ሰራዊት ናይታ ሃገር ነፍሱ ንምንጻእ ነታ ሃገር ድማ ካብ ድኹማትን ክሓትን ንምንጽሓ ስልጣን ከም ዝተቆጻጸረ ተኣወጀ ነዛ ኣዋጅ ዝነገረ ወዲ 54 ዓመት ፍሉጥ መራሒ ውግእ ጀነራል መሐመድ ነጂብ ብሕያዋይ ጠባይን ልዝብነቱን እንተላይ በቲ ብዘይ ዕረፍቲ ዘትኩኾ ሽጋሩ ይፍለጥ ጀነራል ነጂብ ኣብ መወዳእታ ሰዓታት ቅድሚ ዕልዋ ብበዓል ናስር ኣብ ሰራዊት ዘለዎ ተቐባልነት ሪኦም ከም መሳርሒ ንኽጥቀምሉ ዘምጽዎ ነበረ ድሕሪዚ ኩነታት ንጉስ ፋሩቅ እንታይ ክንገብረለና ዝብል ኣብ መንጎ ተቓለስቲ ክትዓላዕ ዓለ ገለገለ መራሕቲ ንቕትለት ክፍረዳሉ ክብሉን ከለዉ ካልኦት ብስደት ተረሓቕናዮ ይሓይሽ በሉ ጀማል ዓብደል ናስርን መሐመድ ነጂብን ምስቶም ንስደት ንስለዶ ዝብሉ ስለ ዝተሳምዑ ግን ናታቶም ድምፂ ርዝነት ስለ ዝነበሮ ዕጫ ፋሩቅ በዚ ተደምደመ ናስር መርገጺ ንብጸቱ ከም ዝኽብል ብጽሑፍ ገለጸሎም እዚ ሓርነታዊ ምንቅስቓስ ብዝተኻለ መጠን ንንጉስ ፋሩቅ ኣርሒቑ ናብ ካልኦ ዝያዳ ኣገደስቲ ዝኾኑ ጉዳያት ከድህብ ኣለዎ ከም ኣብነት ነዛ ሃገር ካብቲ ፋሩቅ ገዲፎ ዝኸይድ ብልሽውና ከም ምድሓን ሰባት ልዕላዊ መሰሎም ተኸቢርሎም ብቑርዓት ናብ ዝነብሩሉ ዘመን ንምስግጋር መንገዲ ክንጸርግ ኣለና ፍትሒ ሓደ ካብ ዕላማታትና እዩ ስለዚ ንፋሩቅ ብዘይፍርዲ ክንቆትሎ ኣይንኽእልና ንዑ ኣማሒራ ቐሚጥና ቁኑዕን ጌጋን ጉዳያቱ ኸነጻሪ እነጥፍኦ ግዜ ካልኦት ዕላማታት ሰውራና ከይንትግብር ዕሽሽ ከም ንብሎም ክገድደና እዩ ስለዚ ንፋሩቅ ሚሕርና ናብ ስደት ንስደዶ ታሪክ ባዕልያ ንሞት ክትፈርዶ በለ ኮነ ድማ ናይ ፋሩቅ ነብሲ ተማሕረት 26 ሓምለ ንጉስ ፋሩቅ ኣብ ኣሌክሳንድሪያ ዝርከብ መንበሪ ገዝኡ ብወታደራት ተኸበ ከይፈተወ ካብ ስልጣን ምውጋዱ ዝሕብር ሰነድ ብምፍራም ንስደት ተዳለወ ብናይ ኣድሚራል ሚሊታር ማዕሪጉ ንጉሳዊት መዛናግዒት መርከብ ማህሮሳ ምስ ኣባላት ስድራ ቤቱ ክትቅረበሉ ኣዘዘ 66
بتبتل ساكبه عوارق كبرات مجايزتاتن ካልኦት ክቡራት አቁሑን ጠቕሊሉ ድማ መንበረ ስልጣኑ ከም ዋዛ ጠንጢኑ ናብ ኤሮጳ ጀርለበ ብታሪኻዊ ምዕራፋት እዚ ንጉስ ፋሮ ፋዕራ ዘይገበረሉ ስደት ከም ዓብን ቅጽበታውን ለውጢ ተባሂሉ ኣብ ታሪኽ ይጽሓፍ ንልዕሊ 140 ዓመታት ዝገዝአ ንግስነት በዛ ኣብቅዐ ንጉስ ፋሮ ብዓባ ኣባሓጉ ንጉስ መሐመድ ዓሊ ዝተመስረተ ቱርካዊ ዘርኢ ዝነበሮ ስርወ ንግስነት ኣብ ባሓጎታቱ ተቐቢሎም ዘጽንሕዎ ዕምረ ስልጣን ጥራይ ኣይኮነን ሃሚሽዎ እንታይ ደኣ ንሱ ዝያዳትን ወለዶታት ጽንሐ ንግስነት ኣብ ባሓጎታቱ ጃልባታቱን ኣወረቁን ዓጢጥዎ ክፍርጥጥ እንከሎ ድሕሪ መግዛእቲ ፐርሽያ ድሕሪ 25 ዘመናት ግብጺ ብደቅባት ግብጻውያን ክትመሓደር ከኣለት ኣብ ህዝብን ዓለምን ካብ ንጀነራል ነጅብ ሓሊፉ ብዛዕባ ታዕልዋ ዘካየደት ጉጅለ ብዙሕ ዝፈልጥ ኣይ ተኽእሎም ምስራት ፓርላማ ኩሉ ምዃኑ ኣመቱ ድሕሪ 6 ወርሒ ናይ ስልጣን ጻንሖት ነጻ መኮንናት ወይ ፍሪ ኦፊሰርስ ዝነበረ ስሞም ናብ ቤት ምኽሪ ሰውራዊ እዚ RCC ወይ ሪቮሉሽነሪ ኮማንድ ካውንስል ቀይርዎ ምኽንያት ናይዚ ኣብ መንጎዶም ዝነበሩ ኩሎም ተጻረርትን ኣለዩ ስልጣኖም ከደልድሉን ወታደራዊ ምልክታታቱን ስለዝደለዩ ተባህለ ናይ ቅድም ቋም ተሰረዘ ፖለቲካውያን ፓርቲታት ተኣገዳ ገንዘብን ንብረተንን ብመንግስቲ ተወርሰ በማይ ዝቁጸሩ ወታደራውያን ሓለፍቲ ዲፕሎማሰኛታት ሰበስልጣናት መንግስቲ ናይ ዩኒቨርሲቲ ፕሮፌሰራትን ምስ መንግስቲ ፋሮ ዝደናገጹን ምትእሳር ዝነበሮምን ፖለቲከኛታት ተገለሉ ማሕበራት ሞያውያን ማሕበራት ተማህሮ መራኸቢ ብዙሓን ሃይማኖታውያን ማሕበራትን ዝኾነ አንፈት ተቃውሞ ከም ዘይህልዎን ክሕጸባ ተገብረ ከም መጻርርቲ ዝተሓስባ ጉጅለታት አዲሳውያን ኣሕዋት እስልምና ኣኽረርቲ ሃገራውያን ባታታትን ወይ ኡልትራ ናሽናሊስት ብዘይንሕስያ ክጽቀጡን ክህደኑን ጀመሩ ኣብ ሰነ 1953 ቤት ምኽሪ ሰውራዊ እዚ RCC ንጉሳዊ ስርዓት ተኣልዩ ሪፓብሊክ ምትኳ ኣወጀ ቀስ በቐስ ስልጣን ተሃገር ክበህቱ ከም ዝሃቀኑ ነጸረ ፖለቲካዊ ሓገዝን ተቐባልነትን ንምርካብ ሓርነታዊ ጉባኤ ዝተሰመየ ናይ ባዕሎም ፖለቲካዊ ምንቅስቓስ መስረቱ ካብ ዝነበሮ ናይ ድሕሪ መጋረጃ ተራወፂኡ ኮሎኔል ጀማል ዓብደል ናስር መራሒ ጠቕላላ ሰክረታሪ ምንቅስቓስ ክኸውን ተሓጽየ ናስር ኣብ ልዕሊ ገዛእቱ ዝነበሮ ተቃውሞ ኣበርቲዑ ቀጸሎ ብፍላይ ንህላዊ ብሪጣንያ መትረብ ስውፅን ጎረቤት ሃገር ሱዳንን መኸተምታ ክገብረሉን ቀደ ካብ 1899 ኣትሒዛ ሱዳን ብግብፅን እንግሊዝን ኣብ ሓደ እዋን ትግዛኣሉ ዝነበረ ዘመን እዩ ብግብሪ ግን ሱዳን ብሃገረ እንግሊዝ እምበር ብሃገረ ግብፂ ትመሓደር ኣይነበረትን ኮይኑ ግን ግብፂ ሱዳን ናተይ ልዕላዊት ግዝኣትያ ካብ ምባል ኣይዓረፈትን ንዝበዝሐ ክፋል ናይ 19 ክፍለ ዘመን ኣካልቲ ብንጉስ መሐመድ ዓሊ ዝምራሕ ዝነበረ ሓፀያዊ ግዝኣት ከም ዝነበረት የዘንትው ጻዕዳ ፈለግ ኒልን ሰማያዊ ፈለግ ኒልን ዝራኸቡላ ርእሰ ከተማ ሱዳን ዝነበረት ከተማ ካርቱም ንባዕላ ወታደራዊት ማዓስከር ንኽትከውን ብግብፃውያን ዝተደኮነት ነበረት ኣብ ካይሮ ዋንነት ናይ ዘን ክልተ ጨንፈር ናይ ዝፈለግውና ሃገራት ምርጋጽ ከም ቀንዲ ዕላማ ተገይሩ ይቑጸር ነበረ ቁጠባን ህይወትን ሃገረ ግብፂ ኣብ ፈለግ ኒል ስለ ዝምርኮስ ግብፃውያን ንምቁጻሩ ለይትን ቀትርን ዝሰርሑ እዮም በዚ ድማ እዩ ኣብ 1951 ኣብ ልዕሊ እንግሊዝ ጸቕጢ ንምፍጣር ንጉስ ፋሮ ንገዛእ ርእሱ ንጉስ ሱዳን ብምባል ተሾመ ነዚ ዝተዓዘበት ብሪጣንያ ኣብቲ እዋን ዝለዓል ዝነበረ ብርቱዕ ሃገራዊ ምንቅስቓስ ሱዳናውያን ተመልኪታ ንርእሰ ውሳነ ሱዳን ደፈአት ንብዙሕ ዓመታት ጉዳይ ሱዳን ግብፅን ብሪጣንያን ዘዋጠረ ዛዕባ ኮይኑ ጸንሐ ናስር ንመሰል ርእሰ ውሳነ ሱዳን ዝተቐበለ ሱዳናውያን ግዚኡ ምስ ኣኸለ ምስ ግብፂ ክጽንበሩ ክውስኑ እዮም ካብ ዝብል ትጽቢት ነበረ ፈላልያ ክትገዝእ ዝጸገማ ብሪጣንያ ጉዳያት ካብ ኢዳ ከይምልጣ ብተብተብ ሓደ ስምምዕ ንኽብጻሕ ተዓረት ኣብ 12 ለካቲት 1953 ሱዳን ጉዕዞ ናብ ሓርነት ተተሓዘቶ ብመሰረት ዝወፀ መደብ ድሕሪ 3 ናይ ሽግግር ዓመታት ኣብ 1956 ናጽነት ክትረክብ ተወሰነ እዚ መቓን ግዜ ክቕመጥ እንከሎ ሱዳናውያን ርእይቶም ኣይተሓቱን እንታይ ደኣ ኣካል ፖሊሲ መንግስቲ ብሪጣንያ ኣብ ማእከላይ ምብራቕ ኮይኑ ዝተወሰደ ውሳነ ነበረ ዘተምውፃእ ብሪጣንያውያን ካብ መትረብ ስዊዝ ኣከራኸሪ ነበረ መትረብ ስዊዝ ንብሪጣንያውያን ምልክት መግዛእታዊ ሓይሎም ኣብ መላእ ዓለም ካብ ዝርከቡ ወታደራውያን ማዓስከራቶም ዝዓበየን ንኣፍሪቃን ኤስያን ኤውሮጳን ኣብ ዝቋጻጸረሉ ስትራቴጂካዊ መራኸቢ ዝተደኮነን ኮይኑ ዋነቱ ናይ ብሪጣንያ ዝኾነ ግዙፍ ማዓስከር ናይ መራኸቢ መዐሸጊ ማዕረፎ ነፈርቲ መኽዘንን ዝውንን ክልተ ስልሲት ናይ መርከብ ስዊዝ ዝሽፍንን ኮይኑ ስፍሓቱ 9000 ስኩዌር ማይልስ እዩ ኣብዚ ቦታ 80,000 ዝኾኑ ብሪጣንያውያን ወታደራት ክህልው እንከለዉ ድሕሪ ምዝዛም ካልኣይ ኩናት ዓለም ወታደራውያን መራሕቲ ብሪጣንያ ህላውኦም ኣብ ዞባ ወሽመጥ ስዊዝ ከም ኣዝዩ ኣገዳሲ ክፋል ዓለማዊ ረብሕኦም ይርእይዎ ነበሩ ንግብፃውያን ህላዊ ብሪጣንያ መትረብ ስዊዝ ዘይፅወር ሰሓ ኣብ ልዕሊ ልናውንዶቶም ነበረ ኣብቲ ከባቢ ልዕሊ 1 ሚልዮን ግብፃውያን ዝቕመጥዎን 3 ዓበይቲ ከተማታት ማለት ፖርት ስዒድ እስማዒላን ስዊዝን ይርከባ بمسرت ناش عند شعات 1936 عام تمرت وعل بريطانيا ኣብቲ ዞባ ልዕሊ 10,000 ወታደራት ከይተውፍር ክልክል ተነበረት
ግብፃውያን ተቃለስቲ ገዚፍ ህላውነት ብሪጣንያ መትረብ ስዊስ ከም ቅሬታ አንጻር ሙሉ ስርዓት ብሪጣንያ ክጥቀምሉ እንከለው ብሓገዝ ኣብ ካይሮ ዝነበሩ ሰበስልጣን ደባይ ተዋጋእቲ ናብ ማዓስከራት ብሪጣንያ መጥቃዕቲ እናተገብረ ብሪጣንያ መትረብ ስዊስ ቀሲና ክንደይ ተቐመጥ ኮነት። ናስር ንባዕሉ ክሳብ ንሶም ዝኸዱ ናጽነትን ልዕላውነትን ክስምዓና ኣይኮነን ይብል ነበረ። ኣብ መጀመርያ 1950ታት ብሪጣንያውያን ፖለቲከኛታት ህላዊ ወታደራዊ ማዓስከር ኣብ ዝተኣፋፈ ዞባ ከከራኽሮም ጀመረ። ነቶም 30,000 ዝኾኑ ነቲ ማዓስከር ዘካይዶ ወታደራት ምሕላው ተወሳኽቲ ልዕሊ 50,000 ወታደራት የልዩ ነበሩ። እዚ ኸይኣክል ኣብ ግብፂ ዝተላዕለ ሓርነታዊ ሰውራ ንኻልኦት ሃገራት የዕራብ ኣርኣያ ኮይኑ ንዕብላላ ብሪጣንያ ስጋኣት ክፈጥር ጀመረ። ኣብ ጥቅምቲ 1954 ግብፅን ብሪጣንያን ክልተኣዊ ውዕል ከተሙ። እዚ ውዕል ኣብ ክልተኣዊ ረብሓ ዝተሰረተ ክሓከካ ሕኸኸኒ እዩ ዝነበረ። ክሳብ 18 ሰነ 1956 ብሪጣንያ ተቕሊላ ካብ መትረብ ስዊስ ወታደር እናተኸታተለ ጽደቆ። ነዚ ባህሩ ዝረኣየ ናይ ሽዑ ናይ ብሪጣንያ ተዛታይ ሚስተር አንቶኒ ኑቲንግ ከም ዝኽብል ይዝክር። ኣብ ሓደ ኣጋጣሚ ናስር ብሪጣንያውያን ጀነራላት ዘቕመጦ ገዛውቲ ብምሉኡ ንላዕለዎት ሰበስልጣን ግብፂ ክዋሃብ ኣመመ። ንኽፍትኖ ኢለ ከምዚ ኢላ ሓተትኮ፣ ብሪጣንያውያን ቴክኒሻናት ከ ኣበይ ከቕመጡ? ናስር ናብታ ኣብ መሬት ተዘርጊሑ ዝነበረ ካርታ ተንበርኪኹ ብምዕዛብ ሓደ ነፃ ዝነበረ ቦታ ኣመልከተለይ። ጥሩዕ ቦታ ስለ ዝሃብካና ይመስግን። እዚ ትብሎ ዘለኻ ቦታ መጻወቲ ኩዕሶ ሜዳ እዩ በልክዎ። ጸኒሑ ከም ብሓድሽ ፈተነ። ሓደ ህንፃ ዘለዎ ከባቢ ኣብቲ ካርታ ኣመልከተ። እዚ ድማ በልክዎ ናይ ሜቶዲስት ቤተ ክርስቲያን እዩ። ብድሕሪኡ ናስር ብብርቱዕ ሰሓቐ። ሰሓና ክሳብ ንውድእ ንገለ እዋን እታ ኣኼባ ተቋረፀ። ናይ ብሪጣንያ ስምምዕ ዓብ እምኒ መሰረት ንምውፃእ ኣብ ታሪክ ግብፂ ዝነበረ ንመጀመርያ ግዜ ካብ 1882 ህላውነት ናይ ብሪጣንያ ወታደራዊ ማዓስከራት ዝሃጠመሉን ንመጀመርያ ግዜ ድማ ልዕሊ 25 ዘመናት ግብፂ ሙሉእ ልዕላውነት ክህልዋ ዝገብርን ኮነ። ምክንያቱ ግብፂ ቅድሚኡ ስማዊ ልዕላውነት ሃልይዋ ክነሱ ብዝተፈላለዩ ባዕዳውያን ነገስታት ስለ ትመሓደር ዝነበረት። ናስር በዛ ኣብ ሓፂር ግዜ ዘመዝገበ ውፅኢት ኣብ ፈንጠዝያ ከኣቱ ባህርያዊ እዩ። ኣብ መደሩ ድማ ከምዚ ምባል ብጅማር ሓድሽ ምዕራፍ ኣበሰረ። ጸሊም ገጽ ኣብ ታሪኽ አንጉሎ ግብፂ ተዓጺሎ፣ ካልእ ገጽ ሎሚ ይጽሓፍ ኣሎ። ክብርን ቦታን ዓባይ ብሪጣንያ ኣብ ማእከላይ ምብራቕ ተሓዲሱሎ። ስለዚ ሕጂ ዓባይ ብሪጣንያን ግብፅን ብሓባር ብኻናፂ ቐዲ ዘይሰርሓሉ ምኽንያት የልቦን። እንተኾነ ግን ግብፅን ብሪጣንያን ኣብቲ ድሒሩ ድሕሪ 2 ዓመት ዝመጸ ድሕሪ ካልኣይ ኩናት ዓለም ዝኸፍአ ቅልውላው ዝተባሃለሉ ዓለማዊ ቅልውላው ተጻረርቲ ኮይነን ከቐርባ ምዃነን ኣብዚ ግዜ እዚ ዝገመተ ይነበረን። ክቡራት ተኸታተልትና ነውሓት ናይዚ መደብ ኣብ ግምት ብምእታው ኣብ ዝተፈላለዩ ክፋላት ቆራሪፅና ከነቕርቦ ኢና ወሲና። ስለዚ ንሎሚ ዝበልናዮ ቀዳማይ ክፋል እዚ ተኸታተልኩሞ እዩ ነይሩ። ምስ ሕሪቲ ማልቲሜድያ ኢኹም ጸኒሕኩም ርሑስ ቅንያት በዓላት እናበልና ሰልሰናይ ንምነ ብሩህ ቅነ